ሰላም ሰላም ተኸታተልተይ፣ ከመይ ቀኒኽን? ሎማዓንቲ ከዓ ከምዛ ትሪኣ ዘለኽን ናብዛ ኣርእስቲ ሕልበት ሓቢርና ክንሰርሕ ኢና። ከምዛ ትሪኣን ዘለኽን ኣነ ሕልበት የዳሉ ኣለኹ። ሕልበት ከም ብዝሒ ሰብካ ኢኻ ትጥቀም። ወይ ተወሳኺ ከዓ ንፀብሒ እንድሕር ሃሊካ እቲ ሕልበትካ ቅንስ ክተብሎ ኣለካ፣ ማራ ክብዝሕ የብሉን። ከምዛ ትሪኣን ዘለኽን ኣነ ንኽልተ ንሰለስተ ሰባት እየ ዘዳሉ ዘለኹ። ብዙሕ ዘይኮነ፣ ውሑድ ከዓ ዘይኮነ፣ ሕልበት ናይ ባዕሉ ብርኩት እዩ። ኣብ ምስ ተሸረወ ዋላ ምስ ተሃረመ ማለት እዩ። ምስ ተሃረመ ብጣዕሚ ማይ ስለ ዝእቱ፣ እንድሕር ሕፍስ ዝበለ ኮይኑ ማይ ብዙሕ ይእቱ እዩ። እንድሕር ቀጢና ኣብቲ ክትሽሮ ከለኻ ምስ ኣዳለኻያ ግን እንድሕር ቀጢናትካ ግን ማይ ኣይትእቱን እያ። ኣነ ከምዛ ትሪኣን ዘለኽን ብጣዕሚ እየ ድኽ ኣቢለዮ ብኢደይ ማለት እዩ። ኣብዚ ይሕግዘካ እዩ ድሓር ኣብቲ ናይ ክትሸርዎ ከለኻ ኣብቲ ማይ ምስ ኣእተኻዮ ከምዚ ጌርካ ጽቡቅ ጌርካ እንድሕር ድዒኽካዮ፣ ጽቡቅ እንድሕር ኣዳሊኻዮ ብሓጺሩ ብጣዕሚ ጽቡቅ እዩ። ይሕግዘካ እዩ ንዓኻ ኸዓ። ከምዛ ትሪኣኒ ወዲአያ ናብታ ድስተይ ቁሩብ ማይ ኣጽኒሐ ኣብታ ድስተይ ማለት እዩ። ኣብታ ድስቲ ማይ ዝጸንሐታ ናብኣ ይግምጥላ ኣለኹ። ኢደይ ከይፈለኹ እታ መኾስ ከዓ ኮኹሳ እየ። ተኸታተላኒ። ኢድካ ብጣዕሚ፣ ብፍላይ ኣይፈቱን እየ ሕልበት፣ ብፍላይ ክሳብ ቁሩብ ዝሓፍስ ነንሕድሕዱ ክሳብ ዝተሓሓዝ ምስቲ ማይ ኣብ ድስቲ ዝጸንሐ ዝወሃሃድ መኾስ ኣይትፍለያ ኢኽን ካብ ኢድክን። ብጣዕሚ ኣኹስ ኣብሎ ኢኽን ክሳብ ዝተሓሓዘልክን ሕፍስ ክሳብ ዝብል። ናተይ ድሮ ራእያ ለውጢ ምጽኣ ማለት እዩ። ሕዝ ሕዝ ኢሉ ኩሉ ተተሓሒዙ እቲ ማይን እቲ ሕልበት ብላዕሊ ዝኣተወን ተተሓሒዙ ድሮ ማለት እዩ። ሕፍስ እንዳበለ ይኸደለይ ኣሎ። ከምዛ ትሪኣ ዘለኽን ኢደይ እታ መኾስ ክሳብ ሕጂ ኣይፈለኽዋን፣ ኣይትዕንክረንን እያ ኸዓኒ። ምኽንያቱ ኢደይ እንድሕር ፈልየያ ክትዕንክር እያ፣ እንድሕር እታ መኾስ ካብ ኢደይ ዘይፈልያ ተኾይሰያ ግን ኣይትዕንክረንን እያ። ካይትዕንክረክን መኾስክን ካብ ኢድክን ኣይትፍለያ ኢኽን። ካልእ ስራሕ ብጎኒ ኣይትሓዛ፣ ሕልበት ትገብራ እንድሕር ኮንክን። ብጣዕሚ ጥዕምቲ እያ፣ ቀላል እያ ኸዓ፣ ብዙሕ ከምዚ ከቢድ ኣይኮነን። ገለገለ ሰብ ሕጂ ብጣዕሚ ሕልበት ትኸብዶ ትኸውን እያ፣ ግን ካይተጋገኻ ኸዓኒ እውን ሓደ መዓልቲ ካይጸየቅካዮ ኸዓ ኣይትኽእሎን ኢኻ። ብፍላይ መጀመርታኻ ግድን ኢኻ ትጋገ፣ ክጋገ ኢኻ ክትብል የብልካን። ጌጋ ዘሎ እዩ። ካልኣይ መዓልቲ፣ ካልእ ሳልሳይ መዓልቲ ምስ ደጋገምካዮ ግን ትኽእሎ ኢኻ፣ ዘይከኣል ነገር የለን። ዘይኩሉ ሰብ ተጋግዩ እዩ ኸዓ ኣብ ካልኣይ ዝዕወት። እተን ሕልበት ዋ ክትከብድ መዓት እያ ገለ ትብላ፣ ከባድ ኣይኮነትን። በዚ ኣጋጣሚ ቀላል፣ ብጣዕሚ ቀላል እያ፣ ጥዕምቲ እያ። ብፍላይ ንዝፈቱ ሕልበት ክሰርሖ ብጣዕሚ ጥዑም እዩ። ኣነ ሕልበት ክፈቱ መዓት እየ፣ ሰሪሐ ኸዓ ማለት እዩ። ብፍላይ ኣብዚ ናይ ጾም ዝኸውነሉ ግዜ፣ ዋላ ብዘይ ጾም እውን ትሰርሕ እንዲኻ፣ ግን ብዝያዳ ኣብዚ ጾም ኢኻ ትጥቀመላ። ድምፀይ ትሕት ኢሉ ይህሉ ኸውን እዩ። ሰዓል ሒዙ ስለ ዘሎ እየ፣ ክሰርሓ ስለ ዘለኒ እየ ነዛ ቪድዮ ሕጂ ሸር ክብላ ስለ ዝደለኹ ክትጥቀማላ ምእንታን ደኣ እምበር፣ ሰዓል ድምፀይ ብጣዕሚ ትሑት እዩ ዘሎ። ይቕረታ ግበራለይ ኣሕዋተይ። እዚኣ ጌርክን ህርም ኣብላ ኢኽን ዘለክን ሓይሊ ጌርክን ማይ ኣብታ ጎኒ ኣዳልየያ ዘለኹ ነቲ ወሰን ወሰን ማለት እዩ። ኣጽረይ እንዳበልኩ ናብቲ ውሽጢ ክኣቱ ምእንታን ኩሉ ክበስል ብሓባር እየ ማይ ኣዳልየ ዘለኹ ኣብታ ጎኒ ትሪኣ ዘለኽን። እታ ኣብታ ንእሽተይ ባዴላ ትሪኣ ዘለኽን ከዓኒ ጻዕዳ ሽጉርቲ፣ ኮሚደረ፣ ሽጉርቲ ኖርማል ሽጉርቲ ማለት እዩ። ዘለክን ቀመማት ጌርክን ከምዚኣ ጌርክን ዘይቲ ጌርክን ኣብስል ኣቢልክን ተጠቀማላ ኢኽን። ኣብ ጉዕ ጨዲድክን ትግበር እዛ ኩሉ ግዜ ኣነ እኳ ይሪኣ እየ። ከመይ እየን ዝገብራ ይብል ነይረ ቅድሚ ሕጂ። ደሓር ግን ምስ ሰራሕክዋ ኣይጸላእክዋን፣ ፈትየዮ ማለት ነዊሕ ግዜ እኳ ሰሪሐ ሕጂ ግን ንኣንፈየ እኹል ኸርእየክን ኢለ በታ ጎኒ ሰሪሐ እያ። ከምዚኣ መሲላ ሕልበት ትሪኣ ኣለኽን። ሕጂ ብጣዕሚ በሲላ ተተሓሒዙ ብጣዕሚ ሓቢሳትለይ ማለት እዩ። እታ መኾስ ኣብ መንጎ እንዳኾስኩ ኣብ መንጎ ከዓኒ ሓዊ ስቕ እንዳበልኩ እንዳሃረምኩ ኮኹሶ ከለኹ ግን ስቕ ኢለ ስለ ዝጸንሕ ይተሓሓዝ እዩ። ዘለክን ሓይሊ ገርክን ክተዳውስኦ ኣለክን። ወዲኣ ማለት ናተይ ከምዚኣ ገረ ማይ ግብር ኣቢለ ዝሑል ማይ ኣምፅኤ ከምዚኣ ገረ ብላዕሊ ገረላ ማለት እዩ። ክሳብ እታ ክሃርማ ዝደለኹላ ሰዓት እቲ ማይ ምስኡ ክጸንሕ እዩ። ክሃርሞ ምስ ደለኹ ነቲ ማይ ደፊኤ እቲ ሕልበት ናብ ጎማ ክገብሮ እየ። በዛ ጎኒ ከዓ ኮሚደረ፣ ፍረሽ ኮሚደረ ክሃርም ጸኒሐ ነቲ ቀይሕ ጸብሒ ዝኸውን ስልሲ ማለት እዩ። ኣነ እኳ ንስልሲ ፍረሽ ኮሚደረ ጥራይ እየ ዝጥቀም። ሓንሳ ሓንሳ ከዓ ቁሩብ ሳልሳ ይጥቀም እንደ እዚ ናይ እንዳ ዓረብ ምሻ ኣሎ ሓፊስ ሳልሳ ክጥቀማ ትኽእላ ኣኽነ። ንሱ እንዳበሰለ ብጎኑ ጻዕዳ ሽጉርቲ ጉዕ የዳሉ ኣለኹ። ነዚ ቀረፍርፍ ኣቢለ ኣብ ሓደ መትሓዚ ከዳልዎ እየ እንድሓር ዝኾነኒ ማለት እዩ። እቲ ፍረ ኣነ እኳ ከምዚ ገይረ የውፅአ እየ። ኣውፅእ ኣቢለ እየ ዝጥቀም። ሓደ ሓደ መዓልቲ ብፍላይ ከምዚ ስርንቐካ ይመስለኒ ብጣዕሚ ትጉዕ ይብርታዕካ እዩ። ከምዚኣ ጌርካ እንድሕር ኣውፂእካያ ግን ብፍላይ ንሕልበት እንድሕር ኮይኑ ጻዕዳ ሽጉርትን እቲ ጌርካ ብጣዕሚ ጽቡቅ ጌርካ ተቃምሞ። እዘን ክልተ ሰለስተ ጉዕ ዘዳልውን ዘለኹ ከዓ ነታ ዓንተ በያ ባዴላ ዘረኣኹኽን ኣብዚ ጉዕ ጨዲደ ማለት እዩ። ኣብኡ ክገብሮ እየ፣ ተኸታተላኒ። ከምዚኣ ገረ ማለት እዩ። ንእሽተይ ማንካ ገብር ኣቢለ ከምዚኣ ገረ ዳልያ ማለት እዩ። ብጣዕሚ ክጥዕም መዓት እዩ። ስልሰይ እውን ዳርጋ ናብ ምውራዳ ገጻ እዩ። ሓዊ ምህራም ጥራይ ተሪፍዋ። ኩሉ ወዳዲእ ማለት እዩ። ድሕሪ ሰዓታት ማለት እዩ። እዋን ምሳሕ ምስ ኮነ ከምዚኣ ገረ ነታ ሕልበተይ ኣብ ጎማ የዳልዋ ኣለኹ። ብኢደይን ብማሽንን ገረ ኣነ እኳ ዝጥቀም። መጀመርታ ብኢደይ በዛ ጎንኻ ማያ ማይ ልብጥ ዝበለ ማይ ፀሓይ ማለት የዳልዮ ኣለኹ። መጀመርታ ኣነ እኳ ከምዚኣ ገረ ብኢደይ እዮ ድዕኽ ዘብሎ ማለት እዩ። ዘለና ሓይሊ ገረ ዕንኳር ከይህልዎ ምናልባት ኣብቲ መጀመርታ ናይ ሕልበት እንድሕር ዓንኪራትካ ካብዚ ትፈልዮ ትኽእል ኢኻ። ኩሉ እኳ ዘይኮነ ይተርፈካ እዩ። ግን ከምዚኣ ገርካ ትገብር እንድሕር ኮንካ ይሕግዘካ እዩ። ከምዚኣ ገረ ክሳብ ወላ ሓንቲ የብላን ኢለ ዘረጋግፅ ከምዚኣ ገረ ይድዕኻ ማለት እዩ። ብድሕሪኡ ኩላ ኢደይ ሕፅብፅብ ኣቢለ ማሽን ገረ ሃርሞ መጠረሽታ ከምዚኣ ገረ ወዲየ ማሽን ገረ ሃርሞ ሕጂ ማሽን ገረ ክሳብ ዝኣኽሎ ዝበልኩ ክሃርመ ማይ እንዳንተብኩ መጠረሻ ኸ ጨውን ጻዕዳ ሽጉርትን ክጥቀም እየ። ከምዛ ትሪኣ ዘለኽን ይድዕ ከለኹ ልክዕ ከምቲ ናይ ኢደይ ገረ ይድዕ ከለኹ ማይ ከየንጠብኩ፣ ማይ ከየንጠብክን ድዕ ካብ ብዳኽን ከምዚኣ ገርክን ማሽን ጌርክን ብድሕሪኡ ማይ እንዳንጠብክን ንእሽተይ እንዳንጠብክን እንዳረኣኽን ከይቀጥነክን ማለት እየ። ነቲ ወሰን ወሰን ዘሎ ከዓ ኩሉ ክህረም እዚኣ ብጣዕሚ ኣገዳሲት እያ። ክትሃርም ከለኻ ሕልበት ነቲ ወሰን ወሰን ዘሎ ናብኡ ኣውርድ ተብሎ ይሕግዘክን። ካብ ማንካ እዚኣ ትፅብቕ፣ እዚኣ ፅብቕቲ ረኺበ እየ ኣነ። ንኩሉ ኣውርድ ተብለልካ ነቲ ወሰን ወሰን ዝፀንሐ ሕልበት ማለት እየ። ከምዚኣ ገርክን ህረማኣ እንድሕር ሃሪምክንኣ ክሳብ ትፎኩስ ኣይከብደካን እዩ። ሕልበት እንድሕር ፎኩስ ሃሪምካዮ እንድሕር ፎኪሳ ኣይትኸብደካን እያ። ጥዕምቲ እያ ኸዓ ኣይነፍሓካን እያ። ቀዳማይ ነገር ኣይነፍሓካን እያ ከብድኻ። ሕልበት ኣብ ሓዊ እንድሕር በሲላ ኣብዚኣ ፅብቕቲ እንድሕር ተሃሪማ ከብድኻ ኣይትነፍሓካን እያ። እንተ ደኣኒ ዘይተሃሪማ ግን ብጣዕሚ እዩ ከብድኻ ዝነፍሓካ፣ ዋላ ተዘይበሲላ ክልቲኡ ማለት እዩ ምስኡ ዝኸይድ እዩ። ክበስል ኣለዎ፣ ክህረም ከኣ ኣለዎ ጽቡቕ ገይሩ። ነንእሽተይ እንዳጎበርኩ ከምዛ ትሪኣኒ ማይ የንጥበላ ኣለኹ። ብፍላይ ነተን ሕልበት ክትገብራ ትደልያ ብሕጂ ረኣያ ኢኽን እዛ ቪድዮ። ቀስ ጌርክን በቃ ኩሉ ብዓቐን ብዓቐን ጥራይ ግበርኦ እምበር ብጣዕሚ ጽቡቕ እዩ ዝኾነልካ። ናተይ ወዲኣ ነዚኣ መሲላ ድሮ ናብ ምሳሕ ቦታ ከይዳ ማለት እዩ። እንተፈቲኽንኣ ሸር፣ ላይክ፣ ሳብስክራይብ ግበራለይ። ናይ ሎማዓንቲ ናይ መደብ ሕልበትና ነዚኣ ትመስል ነይራ። ብተወሳኺ ከመይ ጌርና ኣብ ገዛና ነዳልዎ ሕምባሻ እንጀራ ኸኣ ተኸታተላና ከርእየክን እየ። መቐጸልታ ማለት እዩ። ከምዛ ትሪኣ ዘለኽን ማሽን ማለት እዩ። መልወሲ ናይ እንጀራ ዋላ ናይ ሕምባሻ፣ ናይ ኬክ፣ ናይ ቶርታ ዝደለኽኖ ማለት እዩ። በዚኣ ገርክን ክትጥቀማ ትኽእላ ኢኽን። እዚኣ ኣብ ኦቱ ኣላትክን ብኦንላይን ክትእዝዛ ትኽእላ ኢኽን። ነዚኣ ኸኣ ነዚኣ ትደልያ ኣብ ኦቱ ኣላትክን ብኦንላይን ክትእዝዛ ትኽእላ ኢኽን። ብጣዕሚ ክትጽብቕ መዓት እያ። ኣነ እኮ ዳርጋ ልዕሊ 2 ዓመት፣ ሳልሳይ ዓመተይ ኣቢለ ይኸይድ ኣለኹ ካብ ዝጥቀመላ ነዛ ንብረት ማለት እዩ። ብጣዕሚ ክትጽብቕ መዓት እያ። ክፎኩስ መዓት እያ ትገብሮ ነቲ እንጀራ። እንደገና ከዓኒ ተወሳኺ ስራሕ ክትሰርሕ ትኽእል ኢኻ። በዚ ማሽን እንዳለወስካ ከለኻ ዝኾነ ኣብቲ ገዛ ዘለካ ማለት ከይረሓቅካ ማይ እንዳንጠብካ ክትጥቀም ትኽእል ኢኻ። ከምዛ ትሪኣኒ ዘለኽን ማይ እንዳንጠብኩ እየ ኣነ ዝለውስ ዘለኹ። ድሕሪኡ ነዛ ጎማ ገምጢለ ከምዛ ትሪኣ ዘለኽን ገይረ ከዲነዮ ሓዲረ። ንግሆ ተሲኤ ከምዚ ኮይኑለይ እንጀራይ ማለት እዩ። በቃ ብጣዕሚ ክፈኩስ መዓት እዩ፣ ብጣዕሚ ይፈኩስ። ጣፍ ብፍላይ እንድሕር ሃልይዎ ፈኩስ እዩ ዝገብሮ። ተወሳኺ ካብዚ ብምቕጻል ሕምባሻ ክነዳሉ ኢና። ከምዛ ትሪኣኒ ዘለኽን ኣነ ሕምባሻ የዳሉ ኣለኹ። ለቢቶ እቲኣ ኸኣ ቅራፍ ናይ ኣራንሺ እያ። ሽኮር፣ ዘይቲ፣ ጨው፣ ሰን ጥራይ ዝጥቀም ኣነ፣ ካልእ ብዙሕ ኣይጥቀምን እየ። እታ ሕሩጭ እካ እኒሄትለ ብዓባያ። በዚአን ገይረ እየ ኣነ ዝጥቀም። ካልእ ፓውደር ገለ መለ ይጥቀም ነይረ፣ ሎማዓንቲ ግን ክጥቀም ኣይደለኹን። ብኖርማል እየ ክጥቀም። ቀዳማይ ሰሪሐያስ ፈትየያ ማለት እዩ። ኩለን ናብታ ጎማ ምስ ገምጠልኩወን ን10 ደቂቕ ዝኸውን ከዲነ ተጸብየዮ ማለት እዩ። ብድሕሪኡ እቲ ሕሩጭ ገይረ ከምዚ ገይረ ማለት እዩ። ዘለን ጥዒኸ ነዚኣ መሲላትለይ ደሓር ከምዚኣ ኮይና ማለት እዩ። ድሕሪ ሰዓት ገለ ኣቢለ እዩ ከምዚ ኮይኑለይ፣ ከምዚኣ ገይረ ጠፍጢፈ ማለት እዩ። ንሓደ 10 ደቂቕ ዝኸውን ተጸብየዮ፣ ብድሕሪኡ ሸሊመዮ። ብጎኑ ኸዓ እታ መጎጎ የርስና ኣለኹ እየ ኣነ። ሸፊነዮ ዝጸናሕኩ እታ መጎጎ ከዓኒ የርስና ኣለኹ። ከምዚኣ ትርእያ ዘለኽን እታ ቀዳመይቲ ሕምባሻይ ድሮ ሰንኪተያ ማለት እዩ። እታ ካልኣይቲ እውን ጠፍጢፈያ ኣለኹ። ሕምባሻይ ነዚአን መሲለናለይ ናይ ሎማዓንቲ።